ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኮንጎ ፈተነ ዕልዋ ተፈጺሙ ምህላዉ ምሕባሩ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ካቢነ ሚኒስተራት ለውጥታት ብምግባር ሚኒስተር ምክልኻል ምቕያሩን ናብ ኢራን ሰዲድዎ ዘሎ መልእኽቲ ሓዘንን፣ ብምኽንያት 24 ግንቦት ናብ ኤርትራ ተሰዲዱ ዘሎ ናይ እንኳዕ ሓጎሰኩም መልእኽታት፣ ኣብ እስራኤል ትማሊ ምሸት ኣብ መንጎ ኤርትራውያን ዘጋጠመ ከቢድ ግጭት ዝምልከት ዝወጸ ዜና፣ ታደሰ ወረደ ብዛዕባ ምምላስ ተመዛበልቲ ኣመልኪቱ ሓድሽ ሂብዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ፕሬዚደንት ፌሊክስ ቴሽኬዲ ዝተኻየደ ፈተነ ዕልዋ ከም ዘፍሸለ ገሊጹ። እቲ ኣብ ርእሰ ከተማ ኪንሻሳ ክካየድ ተሓሲቡ ዝነበረ ዕልዋ መንግስቲ፣ ወጻእተኛታት ዕሱባትን ዜጋታት ኮንጎን ዝተሳተፍዎ ምዃኑ ሰራዊት እታ ሃገር ሓቢሩ። ወሃቢ ቃል ሰራዊት ዴሞክራሲያዊት ሪፓብሊክ ኮንጎ ብርጋደር ጀነራል ሲልቪን ኤግንከ ንመንግስታዊ ቴሌቪዥን ኣብ ዝሃቦ መግለጺ፣ ሓያሎ ጥርጡራት ኣብ ትሕቲ ቀይዲ ከም ዝኣተዉን እቲ ኩነታት ድማ ተረጋጊኡ ምህላዉን ገሊጹ። እቲ ሰራዊት ነዚ መግለጺ ዝሃበ፣ ዕጡቓት ትማሊ ሰንበት ንግሆ ኣብ ገዛ ናይቲ ሓላፊ ስታፍ ነበርን ናይ ቀረባ መሓዛ ናይቲ ፕሬዚደንት ዝኾነ ቪተል ካመርሀ መጥቃዕቲ ድሕሪ ምፍጻሞም ድሕሪ ሰዓታት እዩ። ወግዓዊ ወሃቢ ቃል ኣምባሳደር ጃፓን ኣብታ ሃገር ኣብ ትዊተር ኣብ ዘርግሖ ሓበሬታ፣ ኣብ ልዕሊ መንበሪ ገዝኦም ብዝተፈጸመ መጥቃዕቲ ክልተ ሓለውቲ ጸጥታን ሓደ ዕጡቕን ከም ዝተቐትሉ ሓበሬታ ኣካፊሎም። እቶም ዕጡቓት ነቲ ኣብ ማእከል እታ ከተማ ዝርከብ ልዑል ሓለዋ ዝግበረሉ ዝነበረ ቤት ጽሕፈት ፕሬዚደንት ከም ዝተቖጻጸርዎ ይግለጽ ነይሩ እዩ። ኣምባሳደር ጃፓን ኣብ ርእሰ ከተማ ዝርከቡ ዜጋታቱ ኣብ ገዝኦም ክጸንሑን ደገ ከይወጹን ኣጠንቂቑ እዩ። እቲ ፈተነ ዕልዋ መንግስቲ ዝተኻየደሉ ፕሬዚደንት ፌሊክስ ተሽኬደ ብወገኑ ብዛዕባ እቲ ኩነታት ክሳብ ሕጂ ዝኾነ ወግዓዊ ርእይቶ ኣይሃበን ኣሎ። ማዕከናት ዜና ውሽጢ ዓዲ እቶም መጥቃዕቲ ዝፈጸሙ ኣባላት ምንቅስቓስ ሓዳስ ዛይር ምዃኖምን ምስ ኣብ ስደት ዘሎ ፖለቲከኛ ነበር ክርስቲያን ማላንጋ ምትእስሳር ዘለዎም ምዃኖምን ሓቢረን። እቲ ኣብ ወጻኢ ዝርከብ ነዚ ምንቅስቓስ መሪሑ እዩ ዝበሃለሉ ዘሎ ናይ ቅድም ፖለቲከኛ ክርስቲያን ማላንጋ ብቋንቋ ሊንጋላ ገይሩ ኣብ ዝሃቦ መግለጺ፣ ንሕና ወተሃደራት ደኺምና ኣለና፣ ምስ ቪታል ካሜርሄንን ፕሬዚደንት ፌሊክስ ቴሽኬዲን ብሓባር ደው ክንብል ኣይንኽእልን ኢና ክብል እዩ ተዛሪቡ። ፕሬዚደንት ፌሊክስ ቴሽኬዲ ኣብ ዝሓለፈ ዓመት ኣብ ወርሒ ታሕሳስ ኣብ ዝተኻየደ ኣካታዒ ምርጫ ንኻልኣይ ግዜኡ ዳግማይ ተመሪጹ እዩ። እቲ ፕሬዚደንት 78 ሚእታዊት ድምጺ ከም ዝረኸበ ዕላዊ እኳ እንተገበረ፣ ተቓወምቱ ግን ኣብቲ ምርጫ ምጥፍፋእ ነይሩ እዩ ብምባል ተቓውሞታት ኣብ ዝገበረሉ እዋን ድሕሪ ዘጋጠመ ግጭት 20 ሰባት ከም ዝተቐትሉ ይንገር። ኮንጎ ብወርቂ፣ ኣልማዝን ካልእ መዓድናትን ሃብታም ዝኾነት ሃገር እኳ እንተኾነት፣ ጸጋታታ ንዘመናት ብወጻእተኛታት ሃገራት ክምዝመዝ ስለ ዝጸንሐ፣ ህዝባ ካብ ድኽነት ክወጽእ ኣይከኣለን። ብዙሓት ናይ ወጻኢ ኩባንያታት ድማ ኣብዚ እዋን ኣብታ ብግጭት ዝተዋሕጠት ኮንጎ ረብሓታተን ብዝሕሉ መልክዕ ብብዝሒ ተዋፊረን ምህላወን ይፍለጥ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ካቢነ ሚኒስተራት ሃገሩ ምልውዋጥ ብምግባር ንሚኒስተር ምክልኻል ኮይኑ ክሰርሕ ዝጸንሐ ኣብርሃም በላይ በታ ሚኒስተር መስኖን ቆላን ኮይና ክትሰርሕ ዝጸንሐት ዓይሻ መሓመድ ተኪእዋ ምህላዉ ተገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ 2018 ናብ ስልጣን ካብ ዝመጽእ ኣትሒዙ ኣብ ካቢነ ሚኒስተራቱ ብተደጋጋሚ ለውጥታት ክገብር ተራእዩ ዝነበረ ኮይኑ፣ ሕጂ እውን ከም መቐጸልታ ናይቲ ቅድሚ ሕጂ ገይርዎ ዝፈልጥ ምልውዋጥ ንሚኒስተር ምክልኻል ኮይኑ ክሰርሕ ዝጸንሐ ኣብርሃም በላይ ሚኒስተር መስኖን ቆላን ብምግባር ነታ ነቲ ሚኒስትሪ ሒዛ ዝጸንሐት ዓይሻ መሓመድ ሚኒስተር ምክልኻል ገይርዋ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብጀካ እዚ ብተወሳኺ ንዋና ዳይሬክተር ኣገልግሎት ዲያስፖራ ኢትዮጵያ ኮይኑ ከገልግል ዝጸንሐ መሓመድ እድሪስ ሚኒስተር ኣተሓባባሪ ማእከል ንህንጸት ዴሞክራሲ ገይሩ ሸሚዎ ኣሎ። እዚ ሓድሽ ምሽማው ናይ ሚኒስተራት ካብ ዕለት 21 ግንቦት ጀሚሩ ተግባራዊ ክኸውን ምዃኑ እውን ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣፍሊጡ ኣሎ። ካልእ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብዝተሓዝ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ናብ ኢራን ናይ ሓዘን መልእኽቲ ሰዲዱ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብቲ ናብ ኢራን ሰዲድዎ ዘሎ ናይ ሓዘን መልእኽቲ፣ ፕሬዚደንት ኢብራሂም ረይስን ሚኒስተር ጉዳያት ወጻኢ ኣሚር ዓብዱላህያንን ብዘጋጠሞም ዘሕዝን ሓደጋ ሄሊኮፕተር ብሽም ህዝብን መንግስትን ኢትዮጵያን ብሽመይን ልባዊ ሓዘነይ ይገልጽ ብምባል እዩ መልእኽቱ ሰዲዱ ዝርከብ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቆጠባዊ ኮሚሽንን ኣፍሪቃን ብንያም በርሀ ዝተመርሐ ልኡኽ ኤርትራ ካብ 14 ክሳብ 24 ግንቦት ኣብ ዝካየድ ዘሎ መበል 79 ዋዕላ ኣፍሪቃዊ ኮሚሽን ንሰብኣውን ህዝባውን መሰላት ይሳተፍ ከም ዘሎ ተገሊጹ። እቲ ልኡኽ ብ16 ግንቦት ብማንዛ ኣብ ዘቕረቦ መደረ፣ ኤርትራ ኣብ ምርግጋጽ ሰብኣውን ህዝባውን መሰላት ብሓፈሻ ኣብ መዳያት ትምህርቲ፣ ጥዕና፣ ሕርሻ፣ ፍትሕን ካልእን ድማ ብፍላይ ጭቡጥ ገስጋስ ኣርእያ ክብል እንከሎ፣ ኣብ ኤርትራ ትምህርቲ ትምህርቲ ከም ሰረት ምዕባለ ከም ዝረአን ማዕረ ዕድላት ትምህርቲ ከም ዝህሉ ምግባር ንምዕባለ ማዕረ ዕድላት ምፍጣር ከም ዝኾነ ብምጥቃስ፣ ኣገልግሎት ትምህርቲ ኣብ መዋእለ ህጻናት ክሳብ ላዕለዋይ ደረጃ ብናጻ ከም ዝወሃብን ቀዳማይ ደረጃ ትምህርቲ ግድነታዊ ስለ ዝኾነ መጠን ምጥፋእ መሃይምነት 85 ሚእታዊት በጺሑ ከም ዘሎ ኣብሪሁ። እቲ ልኡኽ ወሲኹ ኣብ ጥዕና፣ ሕርሻን ውሕስነት መግብን ገስጋስ ተራእዩ ክብል እንከሎ፣ እቲ ተመዝጊቡ ዘሎ ገስጋስ ባህርያዊ ጸገማት ከም ክሊማዊ ለውጥን ሳዕቤናቱን፣ ዘይፍትሓዊ እገዳታት ኣሜሪካን ሕብረት ኤውሮጳን፣ ዞባውን ዓለማውን ዘይምርግጋእ፣ ከምኡውን ዘይፍትሓዊ ዓለማዊ ስርዓት ብምብዳህ እውን ተረጋጊጹ እዩ ኢሉ። እቲ ልኡኽ ኣብ መወዳእታ ኤርትራ ምስ ጎረባብቲ ሃገራት ተሓባቢራ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ሰላምን ጸጥታን ክሰፍን እጃማ ተበርክት ከም ዘላ ብምንጻር፣ ሰብኣውን ህዝባውን መሰላት ንምውሓስ ምስ ኣፍሪቃዊ ኮሚሽን ንህዝባውን ሰብኣውን መሰላት እተካይዶ ሃናጺ ጽምዶ ንምቕጻል ዘለዋ ድልውነት ኣረጋጊጹ። ኣብ እስራኤል ኣብ ተል ኣቪቭ ኣብ ደቡብ እታ ከተማ ኣብ መንጎ ኤርትራውያን ብዝተፈጥረ ግጭት ኣብ ሓደ ለይቲ ፈኲስን ማእከላይን ብዝኾነ ደረጃታት ሰለስተ ኤርትራውያን መቑሰልቲ ኣጋጢሙ ምህላዉ ማዕከናት ዜና እስራኤል ጸብጺበን ኣለዋ። ሓንቲ ታይምስ ኦፍ እስራኤል እትበሃል ማዕከን ዘርጊሓቶ ኣብ ዘላ ዜና፣ እቶም ኣብቲ ግጭት ዝተሳተፉ ኤርትራውያን ኣባትር፣ የእማንን በላሕቲ ነገራትን ሒዞም ከም ዝነበሩ ፖሊስ ሓቢሩ ምህላዉ እያ ጽሒፋ። ፖሊስ ነቲ ዝነበረ ዕግርግር ብሓይሊ ክብትኖ እንከሎ፣ ክልተ ጥርጡራት ድማ ኣብ ትሕቲ ቀይዲ ከም ዘእተወ እውን እዛ ማዕከን ጽሒፋ ኣላ። ኣብቲ ዝነበረ ግጭት ከኣ ሓደ ኣባል ፖሊስ ብዝተደርበየሉ እምኒ መጉዳእቲ ከም ዘጋጠሞ እውን ተገሊጹ ኣሎ። ነዚ ኣብ እስራኤል ከተማ ተል ኣቪቭ ትማሊ ምሸት ኣብ መንጎ ኤርትራውያን ዘጋጠመ ግጭት ኣመልኪቱ፣ ሓደ ጋዜጠኛ ሃረተዝ እትበሃል ናይ እስራኤል ማዕከን ብትዊተር ዘርጊሕዎ ኣብ ዘሎ ሓበሬታ ቃል ብቓሉ ከምዚ ይብል። ሎሚ ምሸት ኣብ ከባቢ ሃቲክቫ ተል ኣቪቭ ኣብ መንጎ ተቓወምትን ደገፍትን ናይቲ ኣብ ኤርትራ ዘሎ ስርዓት ኣጽዋር ዘጠቓለለ ዓቢ ባእሲ ተፈጢሩ። ካብ ቀሊል ክሳብ ማእከላይ መጉዳእቲ ዝበጽሖም ኣርባዕተ ሰባት ኣለዉ። ሓደ ኣባል ፖሊስ እውን ብእምኒ ተጎዲኡ ኣሎ። ፖሊስ ከም ዝሓበሮ ነቶም ዝተኣከቡ ንምብታን ናይ ፕላስቲክ ቦምባታት ተጠቂሙ እዩ። ክልተ ውልቀ ሰባት ከኣ ኣብ ትሕቲ ቀይዲ ኣትዮም ኣለዉ። ኣብዚ ሰሙን መወዳእታ መዓልቲ ናጽነት ኤርትራ ክኽበር እዩ። ትማሊ መዛዘሚ ናይ ሓደ ፍሉጥ ጸረ ስርዓት ዝነበረ ደላይ ፍትሒ ናይ ሓዘን ግዜ ተዛዚሙ። ሎሚ ኣብ ውሽጢ እቲ ማሕበረሰብ ዝርከቡ ምንጭታት ከም ዝሕብርዎ፣ መሓዙቱ እንደገና ካፌኡ ከፊቶም ኣለዉ። ኣብ እስራኤል ዝርከቡ ኤርትራውያን ሓተቲ ዑቕባ ስቓዮም ይቐጽል ኣሎ ብምባል እዩ እዚ ጋዜጠኛ ነዚ ጽሑፍ ኣንቢሩ ዘሎ። ብምኽንያት 24 ግንቦት መራሕቲ ግብጺ፣ ኣውስትራልያ፣ እስጳኛ፣ ክሮኤሽያ፣ ጫድ፣ ዛምቢያ፣ ዚምባብዌን ሲንጋፖርን ናብ ኤርትራ ናይ እንቋዕ ሓጎሰኩም መልእኽቲ ከም ዝሰደዱ ተገሊጹ። ፕሬዚደንት ግብጺ ዓብዱል ፈታሕ ኣልሲሲ ኣብ ዝሰደዶ ናይ እንቋዕ ሓጎሰኩም መልእኽቱ፣ ንህዝብታት ክልቲኡ ሃገራት ዘርብሕ ታሪኻዊ ዝምድና ግብጽን ኤርትራን ብኹሉ መዳይ ንምምዕባልን ንምዕባይን ብወገን ሃገሩ ዘሎ ድልውነት ኣረጋጊጹ። ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ታደሰ ወረደ፣ ካብ ምዕራብ ትግራይ ንዝተመዛበሉ ዜጋታት ንምምላስ ሙሉእ ድልውነት ከም ዘለዎም ከረጋግጽ እንከሎ፣ ብወገን መንግስቲ ፌደራል ኣብ ምፍታሕ እቲ ጉዳይ ዝረአ ዘሎ ስጉምቲ ናይ ዘይምውሳድ ምድንጓያት ስክፍትኡ ገሊጹ። ንሱ ኣብ ዝሃቦ ጋዜጣዊ መግለጺ፣ ኣብ ከባቢ ደቡብ ራያ ካብ መንግስቲ ፌደራል ዝመጽእ ምድንጓያት ነቶም ተመዛበልቲ ናብ መረበቶም ክምለሱ ኣብ ዘኽእል መስርሕ ዕንቅፋት ኮይኑ ኣሎ ኢሉ። ብመሰረት እዚ ድማ ኣብ ደቡብ ትግራይ ራያ ክፈርስ ዝደለ ምምሕዳር ፈሪሱ፣ እቲ ዕጡቕ ጉጅለ ድማ ካብቲ ከባቢ ወጺኡ ኣሎ። ኣብዚ ሕጂ እዋን እቲ ትኹረት ዝተረፎ ጉዳይ ብሰላም ምፍታሕ ምዃኑ እቲ ምክትል ፕሬዚደንት ገሊጹ። ይኹን እምበር ታደሰ ወረደ ኣብ ምዕራብ ትግራይ ብፌደራል መንግስቲ ዝረአ ዘሎ ስጉምቲ ዘይምውሳድ ኣመልኪቱ፣ ካልእ ክረምቲ ብዘይ ምዕባለ ክሓልፍ ኣይንፈቅድን ኢና፣ ኣብዚ ስጉምቲ ናይ ዘይምውሳድ ተግባር ድማ ተሓባበርቲ ክንከውን ኣይንደልን ኢና ኢሉ። ብፍሉይ ብዛዕባ ጸለምትን ራያ ኣላማጣን ኣመልኪቱ ኣብ ዝተዛረበሉ እዋን ድማ፣ ኣብ ከባቢ ራያ ዘለና ሓላፍነት ተረዲእና ንምፍጻሙ ተላዒልና ኣለና። ግዴታና ክሳብ ዘማላእና ምምላስ ተመዛበልቲ ከነረጋግጽ ኢና። እቶም ተመዛበልቲ ውልቀ ሰባት በቲ ተሰማማዕናሉ ናይ ግዜ ገደብ መሰረት ናብ ዓድታቶም ክንመልሶም ኢና። ሰላም ሓበራዊ ዕላማና ስለ ዝኾነ ምስ ሓይልታት ጸጥታ ፌደራል ኣብ ጎንጺ እንኣትወሉ ምኽንያት የለን ኢሉ። ብዛዕባ ካብ ከባቢ ጸለምቲ ዝተሰደዱ ኣመልኪቱ ድማ፣ ካብ ከባቢ ጸለምቲ ዝተሰደዱ ወገናትና ዕጡቓት ሓዊሱ ክምለሱ ምዃኖም ክገልጽ እንከሎ፣ ኣብቲ ከባቢ ብዘይሕጋዊ መንገዲ መሬት ዘልምዑ ዘለዉ ሰባት ብዝምልከት ሓበሬታ ኣለና። ኣብቲ ከባቢ ዝነብሩ ዕጡቓት ውልቀ ሰባት እውን ንፈልጦም ኢና። ምድንጋር ወይ ምትእትታው ሓደሽቲ ዕጡቓት እውን ኣይክህሉን እዩ ክብል ኣነጺሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።